ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ከም ወትሩ ሎሚ እውን ንኹልና ዝጠቕመናን ዝምህረናን ኣርእስቲ ሒዘ ቀሪበ ኣለኹ። ናይ ሎሚ ኣርእስቲ ትምህርትና ንኹልና ብፍላይ ካብ ሃገርና ወፃኢ ኣብ ስደት ንዘለና ትትንክፍ እያ ክትከውን። ንሳ ድማ ካብ ሃገርካ ምስ ወፃእኻ ምስ ዝተፈላለየ ህዝቢ፣ ዝተፈላለየ ባህልን ኣነባብራን ምስ ዘለዎ ህዝቢ ኢኻ ክትነብር ዘለካ። ስለዚ እቲ ህይወት ናትካ ከምቲ ንስኻ ናትካ ልምድታትን ከምቲ ንስኻ ዝዓበኻሉን ዘይኮነ ካልእ ዓይነት ህይወት ክኸውን ይኽእል እዩ። ኣብዚ ሕጂ ንስኻ ንሰባት በቲ ናትካ ልምድታት ኢኻ ክትሪኦምን ክትመዝኖምን ትጅምር። ምናልባት ሰባት ቅኑዕ ወይ ከዓ ፅቡቕ ዝመስሎም እናገበሩ ከለዉ በቲ ናትካ ልምድታትን ኣተዓባብያን ጌጋ ክኸውን ይኽእል እዩ እዚ። ስለዚ ኣብ ፍርድን ኣብ ባእስን ኣብ ምትፍናንን ቅድሚ ምኻድ ቀዳማይ ልቦና ክንገብሮ ዘለና ናይቶም ሰባት ባህሪ፣ ባህሊ፣ ኣነባብራ ከመይ እዩ? ብዛዕባ ሰባት ከመይ ገይሮም እዮም ዝጥምቱ? እንታይ ዓይነት ኣብ ግዜ ኣረኣእያ ከመይ ኣለዎም? ኣብ ርክብ፣ ኣብ ሕግን ስርዓትን እንታይ ዓይነት ኣረኣእያ ኣለዎም? ነዚ እንተፈሊጥካ ኩሉ ግዜ ሓደ ስጉምቲ ንቕድሚት ሓሊፍካ ነቲ ዘጋጥመካ ብቅኑዕ መንገዲ ክትጥምቶ ትኽእል። እዚ ሕቶ እዚ ንዓና ጥራይ ዘይኮነ ነዞም ምዕራባውያን ምዕቡላት ዓለም እውን ናብ ካልእ ሃገራት ከይዶም ክሰርሑ ኣብ ምስ ጀመሩሉ ብቢዝነስ ብዙሕ ፀገማትን ብዙሕ ሽግራትን ይፈጥረሎም ነይሩ። ሓደ ካብኣቶም ነዚ ጉዳይ ዝርእዩ ዓብዪ መፅናዕቲ ገይሩ ሓደ ውፅኢት ዘምፀአ ትሮምፖናርስ ዝተባህለ ክኢላ ኣብዚ ዓውዲ ግሎባላይዜሽን ወይ ከዓ ዓውሎማ ድዩ ዝበሃል፣ ሰባት ካብ ዝተፈላለዩ ባህልታት መፂኦም ብሓደ ክሰርሑ፣ ብሓደ ክነግዱ፣ ብሓደ ክፈጥሩ ከለዉ እቲ ናይ ባህሊ ፍልልይ ብዙሕ ፀገማት ከም ዝፈጥር ርእዩ። ስለዚ እንታይ ኢሉ? ብዝተፈላለየ መንገዲ ሓደ ሸውዓተ ነጥብታት ገይሩ ነዘን ሸውዓተ ነገራት ዝተፈላለዩ ባህሊ ከመይ ገይሮም ይርእይወን ኢሉ መዚኑ፣ ገሊኦም ባህሊ ከምዚ ገይሮም ክርእዩ ከለዉ ገሊኦም ግን ከምዚ ይርእይዎ ብምባል ንኽፈርድ ኢሉ ዘይኮነስ ኣጠማምታና ንኽነግፍሕ፣ ኣተሓሳስባና ንኽሰፍሕ ሓጋዚ ዝኾነ ስራሕ ቀሪብልና እሞ ንዓና እውን ኣብ ዘለናዮ መገንዘቢ ናይ ባህልታት ንክኾነና ኢለ ዝቐረብኳ እያ። እዛ ቻርት ትሪእዋ ዘለኹም እተን ሸውዓተ ጨናፍራት ንሱ ዝቐረቦም፣ ቀዳመይቲ ዳይመንሽንስ ኢልዎም። ቀዳማይ ፓርቲኩላሪዝም ወይ ከዓ ፓርቲኩላሪዝም ዝበሃል ካልቸር ኣሎ። ከምኡ ድማ ዩኒቨርሳሊዝም ዝብል እንታይ ፍልልያቶም ክንሪኦ ኢና። ኢንዲቪጁዋሊዝም ኣሎ፣ ኮሚኒታሪያኒዝም ኣሎ፣ ስፐሲፊክ ኣሎ፣ ዲፊውዝድ ኣሎ፣ ኣፌክቲቭ ኒውትራል፣ ኣቺቭመንት ኣስክሪፕሽን፣ ሲኩዌንሻል ታይም፣ ሲንክሮኒየስ ታይም ኤንድ ኢንተርናል ዲሬክሽን፣ ኤክስተርናል ዲሬክሽን። ስለዚ ሸውዓተ ዳይመንሽንስ ኣርእይና ኣሎ። እንታይ እዩ፣ ከመይ ዓይነት ባህልታት እዮም ከም ዘለዎም፣ ከመይ ከዮም እዚኦም እናበልና ክንሪኦም ኢና እሞ ቁሩብ ሕይል ዝበለት ቪድዮ እያ። እንተሪኢኹማ ግን ዓቢ ሓገዝ ክትገብር ትኽእል ቪድዮ እያ ኢለ እየ ዝኣምን። Let's get started. መጀመርያ በቲ ቀዳማይ ዳይመንሽን ዩኒቨርሳሊዝም ቨርሰስ ፓርቲኩላሪዝም ዝብል ክንርኢ ኢና። እንታይ ማለት እዩ እዚ? ዩኒቨርሳሊዝም ወይ ዩኒቨርሳል ካልቸር ዘለዎም ንኩሎም ሰባት ብሓደ ዓይኒ እዮም ዝርእይዎም። ኣብ ቅድሚ ወይ ከዓ ኣብ ስራሕ ምስ መፁ ንመሓዝኦምን ንቤተሰቦምን ንወዲ ሓወቦምን ንኻልእን ማዕረ እዮም ዝርእይዎም። ሓደ ተመሳሳሊ ፍርዲ ድማ እዮም ዝህቡ ኣብ ልዕሊኦም። ስለዚ ብቅዓት ዘለዎ፣ ነቲ ቦታ ክወሃቦ ዝግብኦ ነቲ ሕጊ ዘማልአ እዮም ዝርእዩ እምበር ዘመደይ ድዩ ወዲ ዓደይ ድዩ ጎረቤተይ ድዩ ኣይብሉን እዮም ይብለና እቲ መፅናዕቲ ናይ ትሮምፖናርስ። እዚ ሕጂ ኣብ ዝበዝሐ ኬዝ ዝረአ እምበረይ ኩሎም ሰባት ኣብዚ ባህሊ እዚ ዘለዉ ከምዚኦም ማለት ኣይኮነን። እዚኣ ክነስተውዕል ኣለና። ዝበዝሐ ግዜ ዝረአ ባህሪ ናይቲ ህዝቢ ግን ከምዚ እዩ ዝመስል ይብለና ኣሎ። So they try to treat all cases the same even if they involve family, friends and the rest of the world. ስለዚ ኣዝማዶም፣ መሓዙቶምን ኣዕሩኽቶምን ወይ ካልኦት ሰባትን ኣብ ዝህሉ ሓደ ዓይነት ኣጠማምታን ፍርድን ኣለዎም። ከምዚ ዓይነት ባህሊ ዘለወን ወይ ሃገራት ኣይኖት እየን እንድሕር ኢልና ኣሜሪካ ሓንቲ ካበን እያ፣ ዓዲ እንግሊዝ ካባቶም እዮም፣ ስዊትዘርላንድ ካባቶም እዮም፣ ጀርመን ካባቶም እዮም፣ ስካንዲኔቪያን ካንትሪስ ዝበሃሉ ብኮታስ እዞም ምዕራባውያን ዓለም ዝበሃሉ ኣብ ሜሪቶክራሲ ሰባት ብክእለቶምን በቲ ኣብ ስራሕ ዘለዎምን እምበር ደቂ መን እዮም ካበይ መፂኦም ብዙሕ ኣየገድሶምን እዩ። ሓደ ሓደ ግዜ ክህሉ ይኽእል እዩ። ዝበዝሐ ግዜ ግን ክእለት ዘለዎ ካብ ካልእ ንዝመፀ እውን ፀገም የብሎምን። ስለዚ ኣብዞም ባህልታት እዚኣቶም ንክትዕወት ዘድልየካ ምኽሪ ቲፕስ እንታይ እዩ ዘድልየካ? ቀዳማይ be punctual and consistent። ቀዳማይ ኣብ ግዜኻ ነገራት ብመደብ ስለ ዝኸዱ ኣብኣቶም ኣብ ግዜኻ ምርካብ ኣገዳሲ እዩ ኣብዚኣቶም። ካልኣይ ድማ እቲ ትገብሮ ቀፃልነት ክህልዎ ኣለዎ። ውልዕ ጥፍእ ኣየብሉን እዮም። ስለዚ ቀፃልነት ስራሕ ናትካ ሪኦም ክብሪ ብኡ እዩ ዝወሃበካ። Keep promises፣ መብፅዓ ዝኣተኻዮ ነገር ከተተግብሮ ኣለካ። And explain the logic behind decisions፣ ኩሉ ግዜ ድማ ክትገልፅ ኣለካ ነገራት ከመይ ምዃኖም። በንጻሩ እቲኦም ፓርቲኩላሪስቲክ ካልቸር ዘለዎም ከ እንታይ ይብሉ? See relationships more important than rules። ኣብዚኦም ፓርቲኩላሪዝም ዝበሃሉ ከዓ ዝምድናታት እዮም ካብ ሕጊ ንላዕሊ ዝረኣዩ። ስለዚ ካበይ መፂኻ፣ መን ኢኻ፣ እንታይ ዓይነት ዝምድና ምስቲ ሰብ ኣለካ ዓብዪ ኣገዳስነት ኣለዎ። ዋላ ልዕሊ ሕጊ፣ ካብ ሕጊ ንላዕሊ ኣድቫንቴጅ ኣለዎ። ስለዚ ምስቲ ሓላፊ ዘሎ ፅቡቕ ዝምድና እንተለካ ዋላ ሕጊ ጥሒስካ ከለኻ ክትነብር ትኽእል ኢኻ። እቲ ዝምድና ሕጊ ሓሊኻ ከለኻ ድማ ሓደ ቤተሰቡ እንተለዎ ኣብቲ ከዕውተልካ ይኽእል እዩ። ስለዚ ኩሉ ግዜ ፓርቲኩላሪዝም ኬዝ ባይ ኬዝ እዮም ዝርእይዎ እዚኣቶም። ባህሎም ከዓ ከምኡ እዩ። ስለዚ ዝምድና ወሳኒ እዩ። ሕጊ ንምጥሓስ ጥራይ ዘይኮነስ ዝምድናታት ኣገዳሲ እዩ። ኣብዚኣቶም ስራሕካ እዩ ኣገዳሲ፣ ዋላ ዝምድና እውን ኣገዳሲ ተኾነ ዝያዳ ግን ስራሕካ። ኣብዚ ግን ዝምድናታት ንኣብነት ኣብዚኣቶም መን ኣሎ? ቻይና፣ ብራዚል፣ ራሽያ። በዓል ቻይና ሕጂ እቲ ባህሎም ብጣዕሚ ኣብ ፓርቲኩላሪዝም ምስቲ ሰብ ዝምድና ፅቡቅ ክሳብ ዘይሃለወካ ንክሰርሕ ምትእምማንን ዝምድናን ኣገዳሲ እዩ። So ከምኡ ድማ ራሽያ and ብራዚል ይብለና ኣሎ። ኣብዚ ሕጂ ቀንዲ ምኽሪ ዘድልየካ ጥበብ ምስቶም ሰባት ፅቡቅ ዝምድና፣ ዝምድና ኣገዳሲ እዩ፣ ክትግደሰሎም ክትክእል ኣለካ። እንደገና ክብረት ድማ ነቶም ሰባት ብዝምድንኦም ከተኽብሮም ክትክእል ኣለካ ክትዕወት ምእንታን። Number 2, specific versus diffused። ሕጂ ከዓ እዚ ከዓ እንታይ እዩ? How separate is our personal and professional life? ስለዚ እዚ ዳይሜንሽን እዚ ወይ እዚ ገፅ እዚ እንታይ ዝርኢ ኣብ መንጎ ናይ ስራሕ ዓለምን ኣብ መንጎ ኖርማል ህይወትካን እንታይ ዓይነት ፍልልይ ኣሎ? ኣብ ስራሕ ባንክ ትሰርሕ ተኮይንካ ኣብ ካልእ ህይወትካ ኩሉ ግዜ ከም ሰራሕተኛ ባንክ ዲኻ ትኸውን ወይስ ንኣብነት እንታይ ኣሎ? ገለገለ ሰባት ኣለዉ ኣብ ስራሕ ፕሮፌሽናል፣ ኣብ ኖርማል ህይወቶም ግን ከም ድልየቶም። እዚ ሕጂ ኣብዚ ምዕቡል ዓለም ሰፕሬሽን ኣሎ። ኣብ ስራሕ ካልእ ሰብ ኢኻ፣ ኣብ ፕራይቨት ህይወትካ ካልእ ሰብ ኢኻ። ኣብ ካልእ ባህልታት ግን ልክዕ ከምቲ ስራሕካ ሰባት እውን ኣብቲ ኖርማል ህይወትካ እውን ከምኡ እዮም ዝፅበዩኻ። ስለዚ እቲ ናይ ስራሕ ህይወትካ ኣብ ኖርማል ህይወትካ እውን ንሱ እዩ። እዚ ኢኻ ትፍልልይ ማለት እዩ። So specific cultures ዝበሃሉ tend to keep their personal and work life separate። ናይ ወርክ ላይፍ ናይ ስራሕ ህይወቶምን ናይ ፕራይቨት ህይወቶምን ፍልልይ ኣለዎ። ስለዚ ኣብ ስራሕካ ከምዚ ኢኻ፣ ኣብ ፕራይቨት ህይወትካ ድማ ካልእ ኢኻ። ከምኡ ክትከውን ከዓ ቅቡል እዩ ኣብዚኣቶም። እዚኣቶም ከመን እዮም? Again ኣሜሪካ፣ ዩናይትድ ኪንግደም፣ ዴንማርክ፣ ሆላንድ፣ ካልኦት ሃገራት ድማ ኣብነት ጥራይ ድብ ዘለኹ። ኤግዛምፕል ኣብዚኦም ሕጂ እንታይ ዘድሊ? Set agenda። እቲ ትገብሮ ዘለካ ቆፀራ ናይ ስራሕ ድዩ ናይ ፕራይቨት ድዩ እዚ እውን ምፍልላይ የድልዮ። ምክንያቱ ንክልቲኡ ዝተፈላለየ ዓይነት ገፀ ባህሪ ስለ ዘለዎ እቲ ሰብ። ከምኡ ድማ ኣጀንዳ መደባት ናይ እቲ ርክብ ንምንታይ ዕላማ ምዃኑ ክፈልጡ ይደልዮም። Have objectives፣ ኩሉ ግዜ ድማ ዕላማ ክህልዎ ኣለዎ። ኣብቲ ዕላማ ድማ ክፀንዕ ኣለዎ እቲ ኣኼባ። Diffused culture ዝበሃሉ ግን እንታይ እዮም እዚኦም ከዓ? Believe relationships are key to achieve goals. They respect status, ego። ስለዚ እዚኣቶም ኣብ መንጎ እቲ ፕራይቨት ላይፍን ኣብ መንጎ እቲ ወርክ ላይፍን ሚክስድ እዩ፣ ዝተሓዋወሰ እዩ። ስለዚ እቲ ኣብ ስራሕ ዘለካ ነቲ ሰብ ኣብ ፕራይቨት ህይወቱ ዘሎ ክብሪ ኣብ ስራሕ እውን ተራ ኣለዎ። ካበይ መፅዩ፣ እንታይ ዓይነት ቤተሰብ ኣለዎ፣ ብኸመይ መፅዩ ኣገዳሲ እዩ። ስለዚ ሪስፔክት ናቶም ኣገዳሲ እዩ። ኣብ ስራሕ ስለ ዘለካ ካልእ ባህሪ የብልካ። እዚ ድማ ረይዎ ኣገይን ቻይና፣ ኢንድያ፣ ስፔን። እቲ ናትካ ክላስ፣ ሶሻል ክላስ ናትካ ኣገዳሲ እዩ። እቲ ስቴተስ ናትካ፣ እቲ ናይ ባህልኻ ስቴተስ ድማ ወሳኒ እዩ ኣብቲ ተራ ህይወትካ ማለት እዩ። ኣብዚኣቶም again relationship is key to achieve goals። ኩሉ ግዜ ዝምድናታት ምስቶም ሰባት ኣገዳሲ እዩ። ስለዚ ሓደ ቻይናውን ሓደ ኣሜሪካዊን ክሰርሑ ከለዉ ክልቲኦም ዝተፈላለየ ባህሊ ኣለዎም፣ ግን ንሓድሕዶም ክረዳድኡ ከለዉ እቲ ቻይናዊ ስለምንታይ ከምኡ ገብር ኣሎ፣ እቲ ኣሜሪካዊ ከምኡ። ንሕና ኣበይ ኣለና ክትብሉ እንዲኹም? የስ፣ ንሕና ሞር ናብ ቻይና ፅግዕ ዝበለ ባህሊ እዩ ዘለና። ስለዚ ናብ ኣብዚ ምብራቃዊ ናይ ኮሚዩኒቲ ዓይነት ኣተሓሳስባ ዘለና ናብኡ ገፅና እዩ። ብርግፅ እቲ መፅናዕቲ ንኣፍሪቃውያን ሃገራት ኣይዳህሰሰን፣ ብሕጂ ክግበር ክኸውን እዩ። እቲ ዘሎ ፍልጠት ግን ክንጥቀመሉ እውን ንኽእል ኢና ንዓና እውን። ቁፅሪ 3፣ achievement versus ascription። እዚ ኸ እንታይ እዩ? Ask, do we prove to get status or it is given to us? እዚኣ ድማ ብኸመይ ክትፈልጣ ትኽእል? እቲ ዝግብኣካ፣ እቲ ዝወሃበካ ክብሪ ኣብ ሕብረተሰብካ ሲ ሰሪሕካ ዲኻ ተምፅኦ ወይስ ደቂ ክስቶ፣ ወዲ ክስቶ፣ ካብ ዓሌት ክስቶ ስለ ዝተባሃልካ ኢኻ ተምፅኦ? ስለዚ እዚ ሕጂ ክንሪኦ ኢና። እዚ ከዓ ኣብ ዝተፈላለየ ባህሊ ዝተፈላለየ ክብሪ ኣለዎም። ኣብቲ ኣቺቭመንት ወይ ሰሪሕካ ከተምፅኦ ዘለካ ካልቸር ዘለዎም እንታይ ይብሉ? Earn status via knowledge and skill። እቲ ዝግብኣ፣ እቲ ዝወሃበካ ክብሪ ኩሉ ግዜ በቲ ናትካ ክእለት፣ ፍልጠት፣ ኣበርክቶ እዩ። ወዲ ቢል ጌትስ ስለ ዝኾንካ ብፍሉይ ኣብ ዓለም ኣይትፍለጥን ኢኻ። በንጻሩ ኣብተን ሓደ ሓደ ሮያል ፋሚሊ ረኣይዎም ሕጂ ካብቶም ሮያል ፋሚሊ ስለ ዝተወልጡ ጥራይ ውሩያት እዮም። ሕጂ ዓዲ እንግሊዝ ከምኡ እዮም ንብል ኣለና፣ ውሑዳት እዮም እቶም ሮያል ፋሚሊ፣ ነቲ ሃገር ኣየንፀባርቆን እዮም። ግን እቲ ሮያል ፋሚሊ ልክዕ ከምኡ ዓይነት ግን ኣብ ካልእ ባህልታት ኣሎ። ወዲ ክስቶ፣ ካብ ዓሌት ክስቶ ስለ ዝኾነ ውሩይ ይኸውን። ኣብዚኣቶም ግን እቲ ናትካ ዝወሃበካ ክብሪ ኣብ በዓል ኣሜሪካ ሃገራት ኣብ ዘለዋኹም፣ US፣ ዶችላንድ፣ ጀርመኒ፣ ስዊድን፣ ኖርወይ፣ US፣ ስዊትዘርላንድ፣ መብዛሕተን እዘን ምዕራባውያን ሃገራት በቲ ዝሰራሕካዮን ክእለትካን ኢኻ ዝለዓለ ክብሪ ዝወሃበካ። ስለዚ ኣብዚኣቶም ባህሊ እንታይ ክትገብር ኣለካ? Avoid titles። ልክዕ ከምዚ ሓንቲ ከይገበርካ ወዲ ኩስቶ ወዲ ኩሎ ገለ ኢልካ እቲ ታይትል ተራ የብሉን። ናትካ ብቅዓት እዩ። ኢንፋክት ዋላ ዶክተር፣ PhD ገለ ዋላ እንተለዎ እውን እቲ ቃላት ምድግጋም ክሳዕ ክንዱ ኣገዳሲ ኣይኮነን። ስራሕካ እዩ ዝልዕሊ ኩሉ ክፍለጥ ዘለዎ። እንታይ ካብለና? Praise in public። ክእለትካ ወሳኒ ስለ ዝኾነ ሰባት ብክእለቶም ስለ ዝኸብሩ ኣብ እኩብ ሰብ ከተመጉሶም ኣለካ። ክሪቲሳይዝ ግን ክትገብሮም የብልካ። ኣብ በይኖም ክሪቲሳይዝ ክትገብሮም ኣለካ። ስለዚ ሪዋርድ ድማ እቲ ዝወሃብ ብልጫ ድማ ኣብ ቅድሚ እኩብ ክኸውን ኣለዎ። ምክንያቱ ውልቃዊ ኣበርክቶ ዓቢ ተራ ስለ ዘለዎ። በንጻሩ እዚኦም in ascription culture ዘለዎም ከዓ status is given based on your social status። እዚ እቲ ክብሪ ዝወሃበካ እቲ ናይቲ ኣብቲ ባህልኻ፣ ኣብቲ ሕብረተሰብካ፣ ኣብቲ ህዝብኻ ዘሎ ሶሻል ስቴተስ ካብኡ እዩ ዝምርኮስ ይብለና ኣሎ። ከምኡ እውን ናትካ ትምህርቲ፣ ዝለዓለ ደረጃ ትምህርቲ ዘለዎ ዝለዓለ ክብሪ ወሃቦ ዋላ ኣበርክቶ ተዘይብሉ። ኣስተውዕሉላ። ትምህርቲ ስለ ዘለዎ ላዕሊ ስለ ዝኾነ ጥራይ ክብሪ ይወሃቦ። ግድምና ኣብ ስራሕ ዓቢ ተራ ኣለዎ። ሓደ ሰብሲ ገዲም ስለ ዝኾነ ዝበለጸ ክብሪ ይወሃቦ። ኣብዞም ምዕቡላት ሃገራት ወዲ 30 ዓመት እንድሕር ኮይንካ ብቅዓት ተለዎ ንሱ እዩ ዳይሬክተር ዝኸውን። ሲምፕሊ ብቅዓትካ ልዕሊ እቲ ተመክሮ ግዜን ግድምናን ኣብ እንታይ ዓይነት ደረጃ ትምህርቲ ኣለካን ወሳኒ ኣይኮነን። ብብቅዓትካ እዩ ዝፍረድ። ስለዚ እዚ ካፍል ሕጂ እዞም ናይ ኣስክሪፕሽን ካልቸር ዘለዎም ንኣብነት ጃፓን ኣላ፣ ጥልያን ኣለዎ፣ ፈረንሳ ምዕቡላት እዮም። ዋላ እኳ እዚኣቶም እውን ግን ፈላሊና ንክንሪኦ ማለት እዩ። ኣብዚኣቶም በዓል ፈረንሳ ሕጂ ክብሪ ክትህብ ኣለካ። ካበይ ክላስ እዩ፣ እንታይ ዓይነት ሕብረተሰብ እዩ ክተለሊ ክትክእል ኣለካ። ጃፓን ከምኡ ኩሉ ሰብ ክላስ ኣለዎ። እቲ ክላስ ህንዲ ከምኡ ክላሳት ኣለዎም። ስለዚ እቲ ዝወሃብ ክብሪ ነቲ ክላሳት ኣብ ግምት ዘእተወ እዩ። ዩዝ ታይትልስ ኩሉ ግዜ መዓርግ ዶክተር ተኮይኑ ዶክተር ክትብሎ ኣለካ። ኣብዞም ካልቸር እዚኣ ክሰግሮም የብልካ። ኣብ ናይ ኣሜሪካ ካልቸር ነቲ ዶክተር ተገዲፍካሉ ዋላ ጃክ ጥራይ ተልካ፣ ዶክተር ጃክ፣ ጃክ ጥራይ ተልካ ስቲል ኦኬ። በቲ መንፈዓቱ ብሽሙ እዩ ክፍለጥ ዝደሊ። ኣብዚኣቶም ግን እቲ ታይትል እቲ መዓርግ ኩሉ ግዜ ተራ ኣለዎ። ሕጂ ኣብ ሕብረተሰብና መዓርጉ ናይ ጉዳይ ዶክተር ዶክተር ክትብሎ ኣለካ፣ መምህር መምህር ክትብሎ ኣለካ። ስለዚ ስቲል እቲ ካልቸር ናይዞም ምብራቃውያን ኣለና እዩ። Pay extra care to show respect። ክትጋገዮ ድማ ኣይግባእን ማለት እዩ። ራብዐይቲ ዳይሜንሽን ኒውትራል ቨርሰስ ኣፌክቲቭ ከዓ ክንርኢ ኢና። እዞም ኒውትራል ካልቸር ዝበሃሉ emotions are felt but they are kept in check and controlled and appear cool and rational። እዚኦም ኒውትራል ካልቸር ዝበሃሉ ኩሉ ግዜ ስምዒት ኣለዎም ከም ሰብ መጠን፣ ስምዒቶም ግን ይቆፃፀርዎ እዮም። ሓሪቖም ከለዉ ከም ኖርማል ኮይኖም ክቐርቡ ይደልዩ፣ ሓጎሶም እውን ኮንትሮል ገብርዎ ኣለዎም፣ ብፍላይ ኣብ ናይ ስራሕ ዓለም ማለት እዩ። ኩሉ ግዜ ፕሮፌሽናል ኒውትራል ሕርቃኖምን ጓህዮምን ክዕቅብዎ ከም ዘለዎ እዮም ዝመሃሩ። ስለዚ ኣየርእይዎን እዮም። ኩሉ ግዜ ህድእ ዝበሉ ኩል ኮይኖም፣ ከምኡ ድማ ራሽናል ሰብ ቅኑዕ ዝኾነ መርገፂ ዝሕዙ፣ ብስምዒት ከም ዘይትንከፉ ኮይኖም ክቐርቡ እዮም ዝደልዩ። እዚ ድማ እቲ ኒውትራል ካልቸር ዘብሎም። ኣብነት ናይዚኦም ሕጂ ጀርመናውያን ማለት እዩ፣ ዶች ማለት እዩ፣ NL እንግሊዝ፣ ሆላንዳውያን፣ UK ኣሜሪካውያን፣ እዚ እውን ስቲል ኣሎ ማለት እዩ። Keep your emotions። ምኽሪ እዚኣቶም ሕጂ እንታይ እዩ? Keep your emotions። ኣብዚኦም ዓድታት እዚኣቶም ትነብር ተለኻ፣ ምስዚኦም ህዝቢ ትሰርሕ ተለኻ፣ ስምዒታትካ ኩሉ ግዜ ክትቆፃፀሮ ክትክእል ኣለካ። ይፅበዩኻ እዮም። ኮንትሮል ናይ ስምዒትካ ክህልወካ። Try to read between lines። ኩሉ ግዜ ድማ ሰባት ኩሉ ግዜ ስምዒቶም ሓቢኦም ስለ ዝዛረቡ ከተስተውዕል ክትክእል ኣለካ። እንታይ ማለቶም እዩ? ሓሪቑ ድዩ ዘሎ ኣይሓረቐን ከተለሊ ክትክእል ኣለካ። ብሕርቃኑ ክራገም ዘይኮነስ ንዑ ተቆፃፂሩስ ክዛረብ ክፍትን እዩ። ስለዚ ከተስተውዕል ክትክእል ኣለካ። ስኻ እውን stay on topic after short chat። ኩሉ ግዜ ድማ ዝኾነ ኣኼባ እንድሕር ኣሎ ኮይኑ፣ ኩሉ ግዜ እቲ ዕላል ንእሽትለይ ከተዕልል ትኽእል ኢኻ፣ ግን ኣቋርፅ ኣቢልካ ኣብቲ ቶፒክ ናትካ ኩሉ ግዜ ፎከስ ክትገብር ኣለካ። ስቕ ኢልካ ግዜ ምምጣጥ የለ፣ ምክንያቱ ኣብ ግዜ እውን ኣገዳስነት ስለ ዘለዎም ይብለና። ኣብቶም ካልኣይ ካልቸር፣ እቶም ኣፌክቲቭ ካልቸር ዝበሃሉ ከዓ እዚኦም ካብ people tend to share their emotions። ኣብዞም ባህሊ እዚኣቶም ስምዒትካ ምግላፅ ብግልፂ ኦፕን ኮይንካ ስምዒታትካ፣ ሓሪቕካ እንተለካ ሕርቃንካ ምርኣይ፣ ተሓጒስካ እንተለካ ሓጎስካ ምርኣይ ኣብዚኣቶም ቅቡል ኮይኑ ይረአ። ዋላ ኣብ ናይ ስራሕ ቦታ እውን እንተኾነ that's okay። ንኣብነት Italy, Spain and Latin America ማለት እዩ። እዚኣቶም ሕጂ ተሓጒስካ እንተለካ ናይ ሓጎስ ክትተሓቋቆፍ፣ ከምኡ ድማ ሓዚንካ እንተለካ ሓዘንካ፣ ስምዒታትካ ክትገልፅ ክፋል ናይቲ ባህሊ እዩ፣ ቅቡል እዩ። ስለዚ ኣበይ ሃገር ኣለካ፣ እንታይ ዓይነት ባህሪ ከተንፀባርቕ ይፍቀድ፣ ይቕበልዎ፣ ከተስተውዕል ክትክእል ኣለካ። ቲፕስ፣ ኣብዞም ባህልታት እዚኣቶም እንታይ ክትገብር ኣለካ? Use your emotions to communicate። ስለዚ ኣብዚኣቶም ስምዒትካ ከተንፀባርቕ ኣለካ። ናይ ሓጎስ ተኮይኑ ዘሐጉስ ቃላትን ዘሐጉስ ስምዒታት ብምርኣይን ናይ ሓዘን ተኮይኑ ከዓ ከም ዝሓዘንካን ከም ዘሕረቕካን ብምርኣይ ማለት እዩ። እዚ ሓገዝ እዩ ኣለዎ ኣብ ናትካ። ኣብቲኣቶም ኩሉ ግዜ ራሽናል ኤንድ ኩል ክትከውን ኣለካ። ሕርቃን ይኹን ጓሂ ይኹን ፅቡቅ ይኹን። Show how you feel to strengthen work relationship። ኩሉ ግዜ እቲ ስምዒታትካ ነቲ ሰብ ፅቡቅ ጌርካ ስምዒታትካ ብምግላፅ ኣብ ናይ ስራሕ ቦታ እውን ከዕውተካ ዝኽእል ሜላ እዩ ይብለና። Number 5, individualism, individualist versus community ኣሎ እዚ ማለት እዩ። So individualistic cultures ዝበሃሉ believe they are responsible for their success, happiness and fulfillment። እዞም ባህልታት እዚኣቶም ነፍሲ ወከፍ ሰብ እንታይ ዝብል እምንቶ ወይ እምነት ኣለዎ? ኣነ ሓላፍነት ኣለኒ ኣብ ህይወተይ፣ ኣብ ስራሐይ ክዕወት፣ ኣብ ህይወተይ ክዕወት፣ ሕጉስ ክኸውን፣ ከምኡ ድማ ዕጋበት ናይ ህይወተይ ኣነ እየ ዝቆፃፀሮ፣ ብደገ ኣይኮነን ቁፅፅር ዘለዎ ይብሉ። እዚ ኣነ ገባሪ ናይ ኩሉ ኣብ ህይወተይ ዘሎ ፅቡቅ ኣነ እየ ሓላፍነት ዝብል ባህሊ ኣለዎም። እንታይ እዩ እዚ ሕጂ ኣብነት ናይ እዚኣቶም? ኣሜሪካውያን፣ US፣ UK፣ ኣውስትራሊያ፣ ከምኡውን Scandinavians or Western world ብሓፈሻ ክረአ ከሎ ማለት እዩ። ስለዚ እዞም ሃገራት እዚኣቶም I am the master of my fate፣ ኣነ ንመፃኢ ዲፋይን ዝገብሮ ዝብል እምንቶ ኣለዎም። ስለዚ ኣብዞም ባህልታት እዚኣቶም ነብር ተለና reward individual performance, own initiatives፣ ኩሉ ግዜ ንሰባት ብግላዊ ኣበርክቶ ናቶም ከተድንቐሎምን ከተኽብሮምን ኣለካ። ሽልማት ዝግብኦ ተኮይኑ ንዑ ኩሉ ግዜ ኮምፕሊመንት ክትብል ከለካ ግላዊ ስራሕ ናቱ ኣበርክቶ ናቱ ኩሉ ግዜ ክትጠቕሰሉ ክትክእል ኣለካ። ሄይ ንስኻ ዝገበርካ እዚኣ ከምዚኣ ዝገበርካ እዚኣ ንሕና ዝገበርናዮ ክትብል የብልካ። ንስኻ እውን ኣነ በሃላይ ክትኮን ኣለካ ኣብዚ ባህሊ እዚ፣ ኢንዲቪጁዋሊስቲክ ክትኮን ኣለካ ኣብ ናይ ስራሕ ዓለም ማለት እዩ። ንስኻ ጌርካ ከለካ ኣነ ንሕና ምባል ኣይሰርሕን እዩ። ኣብዚኦም ካልኦት ካልቸር ግን ንሕና ክትብል ኣለካ። ኣብዚኣቶም ኣነ እናበልካ እዩ እቲ ዘረባ ዝኸውን። ግላዊ ብቅዓትን ግላዊ ተበግሶታትን ድማ ይሽለሙ፣ እዚኣቶም ክብሪ ይወሃቦም። ኣብ ኮሚኒታሪዝም ካልቸርስ ከዓ believe life is better when we help each other። እዚኣቶም ድማ እዞም ኮሚኒቲ ወይ ሓባራዊ ህይወት ዝመርፁ፣ ህይወት ኩሉ ግዜ ብሓባር እንተተሓጋጊዝና እያ ፅብቕቲ ትኸውን ዝብል እምንቶ ኣለዎም። ስለዚ loyalty and group tendency are important። ስለዚ ብሓባር ናይ ምስራሕ ሓባራዊ ተበግሶታት ኣመና ክብሪ ኣለዎም ማለት እዩ። እዚኣቶም እውን ምዕቡላት እዮም። ንኣብነት ጃፓን ኣዝዮም ምዕቡላት እዮም፣ ግን ኩሉ ግዜ ኣነ ዝብል ኣይከይድን እዩ ኣብኦም፣ ንሕና ዝብል እዩ ዝኸይድ። ኣፍሪካ ብሓፈሻ ኢሎም ኣለዉ፣ ከምኡውን ላቲን ኣሜሪካ፣ ሳውት ኣሜሪካ ድማ ከምኡ። ስለዚ ሕማቕ ወይ ፅቡቕ ዘይኮነሲ ኩሉ ግዜ ነናቱ ፍልልይ ከም ዘሎ ክንፈልጥ ኣለና። ኤግዛምፕል ወይ ከዓ ቲፕ ኣብዚኣቶም reward group, praise group in public። ኣብዚኣቶም ባህልታት እዚኣቶም ነቶም ቲም፣ ነታ ጋንታ፣ ነታ ግሩፕ ብሓደ ኢኻ ክትንእዳ ዘለካ። ግሊ ሰብ ተውፂኻ ነታ ግሩፕ፣ ኣብታ ግሩፕ ፍሕፋሐ ትፈጥር ኣለኻ። ስለዚ ኩሉ ግዜ ንሕና ኣብ ዝብሉ ባህልታት ነታ ንሕና ከተመጉስ ኣለካ፣ ኣነ ኣብ ዝብሉ ከዓ ነታ ኣነ ትብል ከተመጉስ ክትክእል ኣለካ። ቁፅሪ 6 sequential versus synchronous። እዚኣቶም ከዓ ክንሪኦም ኢና። In sequential time culture, time is money። ኣብዞም ሲኮንስ ዝበሃል ኣረኣእያ ኣብ ዘለዎም ባህልታት ግዜ ወርቂ እዩ፣ ግዜ ዋጋ ኣለዎ። Projects are completed in stages። ዝኾነ ይኹን ዕዮ ድማ በብደረጃታት ክውዳእ ክኽእል ኣለዎ። ስለዚ ቀዳማይ ክፋል፣ ካልኣይ ክፋል፣ ሳልሳይ ክፋል እናተባህለ ይመቓቐል እሞ ብግዜ ድማ ብጣዕሚ እዮም። It's rude to come late። ኣብ ግዜኻ ደንጒኻ ምምፃእ፣ ብግዜ ዘይምኻድ ድማ ክብሪ ኣይህበካን እዩ። ንሰባት እውን ትዝንጥሎም ከም ዘለኻ፣ ትፀርፎም ከም ዘለኻ፣ ቆፀራ ትድንጉ እንተኮይንካ፣ ኣብ መደብ ናይ ስራሕ ደንጒኻ ተረክብ ተኮይንካ፣ ዓቢ ፀርፍን ዓቢ ዘለፋን እዩ ዝስምዖም። ኣብነት እዚኣቶም ድማ ኣሜሪካ፣ ስዊዘርላንድ፣ ጀርመኒ፣ ካልኦት ስካንዲኔቪያን ሃገራት ድማ ማለት እዩ። ቲፕ ኣብዚኣቶም ንክትዕወት ዝሕግዘካ ምኽሪ፣ they keep deadlines። ኩሉ ግዜ ሓደ ነገር ገደብ ናይ ግዜ ክህልዎ ከሎ ክትሕልዎ ኣለካ። ብዕለት ክንድዚ ከምዚ ከተረክብ ኣለካ ተተባሂልካ ከተረክብ ክትክእል ኣለካ፣ ተዘየለ ሳዕቤን ኣለዎ። Show up on time፣ ኣብ ግዜኻ፣ ኣብ ቆፀራኻ ኣብ ግዜኻ ምርካብ ድማ ካብ መጠን ንላዕሊ ኣገዳስነት ኣለዎ ናይዚኦም ማለት እዩ። ኣብቲ ካልኣይ ድማ synchronous time culture ማለት እዩ። People do several things at once with flexible plans and deadlines። እዚኣቶም ድማ እቲ ግዜ ገደብ ናቱ ኣዝዩ ሓያል ኣይኮን። ስለዚ ሰባት ዝተፈላለየ ነገራት ክገብሩ ክእሉ at the same time ማለት እዩ። ንኣብነት again ረይዎ ጃፓን ኣንፃር ናይ ምዕራባዊ ዓለም ባህሊ እዩ ዘለዎም፣ ግን ውፅኢት ኣለዎ እንድሕር ተረዲእካዮ ክትሓዋውሶ የብልካ። ኣብቲ ኣገዳሲ ግን ንሳቶም እውን ነቲ ናይ ምዕራባዊ ነገር ይኽተልዎ እዮም። ኤግዛምፕል ጃፓን፣ ኢንድያ፣ ሜክሲኮ እዚኣቶም ድማ ሲንክሮኒየስ ታይም ፍሬም ኣለዎም ማለት እዩ። ኦኬ፣ ኦፍ ኮርስ ኣብ ጃፓን ደንጒኻ ቆፀራ ትመፅእ ፍቑድ እዩ ማለት ኣይኮን። ኖ፣ መፅእ ደንጊኻ ክትመፅእ የብልካን። ግን ኣብ በዓል ላቲን ኣሜሪካ ገለ ሕጂ ትርኢ ከለኻ ምስ መን ተቋፂርካ ኣለካ ወሳኒ እዩ። ንስኻ ምስ ሓደ ሓላፊኻ ቆፀራ ተለካ ንሱ ደንጊዩ ክመፅእ ይኽእል እዩ። ኦኬ፣ ንስኻ ግን ክትድንጉ የብልካን ብፍፁም። ስለዚ እቲ ናይ መዓርግ ላዕለዋይን ታሕተዋይን ኣካል ኩሉ ግዜ ምስትውዓል የድልዮ እዩ ማለት እዩ። ከምኡ ድማ ምኽሪ ኣብዚኣቶም allow autonomy with schedule። ስለዚ ኣብዞም ባህልታት እዚኣቶም ናይ ግዜ ፀቕጢ ናትካ ቁሩብ ከተውርዶ ኣለካ። ዕለት ክንዲዚ ግድን ክትብል ዘይኮንካስ ቁሩብ ናፅነት ክትህቦም ኣለካ እቶም ሰባት። ደንጒኻ ምምፃእ እውን ኣመና ዝተኾነነ ነገር ኣይኮነን። ምስ መን ትራኸብ ኣለካ ግን ወሳኒ እዩ። ሕጂ ኣብ ከምዚኦም synchronous time ዘለዎም ባህሊ መፂኻ ኣብዚ sequential time ዘለዎም እንድሕር መፂኻ ከቢድ እዩ። ቆፀራ ደንጒኻ ክትመፅእ የብልካ ምስቲኦም። ምሳቶም ተኮይንካ ክትሕሉ ኣለካ። በንፃሩ እቶም sequential ድማ ክርድኡ ክእሉ ኣለዎም ሰብ ተደንጉዩ። ንሕና ሕጂ ኩሉ ግዜ ኣብ ሃገራቶም ትነብር ተኮይንካ ብሕጎም ኢኻ ክትከይድ ዘለካ፣ ንሳቶም ክፅበዩካ ኣይክእሉን እዮም። ኣብቶም ተኸይድካ ከምኡ ማለት እዩ። ስለዚ ኣብዚ መፂኻ ነቲ ናተይ ፍለጡለይ ዝበሃል የለን ማለት እዩ። Be explicit to tell the deadlines። ኩሉ ግዜ ድማ ግዜ ገደብ ናቶም ስለ ትፈልጦ ኩሉ ግዜ ብንፁር ሰዓት ክንድዚ ምድንጓይ ዘይብሉ ኢልካ ከተዘኻኽር ኣለካ ኣብዚኣቶም ማለት እዩ። ኣብ መወዳእታ ድማ internal versus external direction ዝበሃል dimension ድማ ወሲኹሉ ኣሎ። እዞም internal direction culture ዘለዎም፣ internal direction እንታይ ምዃኑ፣ people believe they can control their environment to achieve goals and winning is key። እዞም ባህልታት internal direction ዘለዎም ዝበሃሉ እንታይ ዝብል ኣለዎም? ኣብ ህይወት ንክዕወቱ ናይ ግድን ናቶም ተራ ከም ዘለዎ፣ ንሳቶም ሲ ነቲ ከባቢኦም ሲ ወነንቲ ኣስተኻኸልቲ እሶም እዮም። ካልእ ሓይሊ የለን ዝሕግዘና፣ ኣነ እየ ናይ ህይወተይ ኣስተኻኻሊ ዝብል እምነት ኣለዎም። ስለዚ ክንዕወት ካ ግድን ኢና ዝብል እምነት ኣለዎም። ኣነስ ክዕወት ይኽእል እየ፣ ግድን ካ ክዕወት ኣለኒ ዝብል ሜንታሊቲ ይረአ ኣብዚኣቶም። ኣገይን እተን ባህልታት እዚኣተን ኣሜሪካ፣ UK፣ እዞም ኤሮፓውያን ሃገራት ማለት እዩ። ምኽሪ ድማ allow to set clear goals። ስለዚ እዚኦም ሰባት እዚኣቶም ውልቃዊ ዕላማታት ንክገብሩ ክትሕግዞም ኣለካ ኣብ ስራሕ፣ ንስኻ እውን ከምኡ ክትገብር ክፅበዩኻ እዮም ኣብ ባህሊ ናቶም እንተለኻ ማለት እዩ። ኣብቶም external direction ዘለዎም ህዝቢ እንተኸይድና ከዓ people believe they must work with their environment to achieve goals and relationships are more important than winning። ኣብዚኣቶም external direction ዝበሃሉ ኩሉ ግዜ ካብ ውሽጦም ዝብገስ ኣይኮነን። ኩሉ ግዜ ብሓባራዊ ምንባር ንሓባር ረብሓ ኣገዳሲ እዩ። ስለዚ እቲ ዝምድናታት እዩ ኣገዳሲ ልዕሊ ዓወት። ሃርሞኒ ወይ ከዓ ስምምዕ ናይታ ጉጅለ እዩ ኣገዳሲ ካብ ውልቃዊ ዓወት። ስለዚ ኩሉ ግዜ ኣብዚኣ ናይ ሓባር እምበር ናይ ግሊ ኣይኮነን እቲ ህይወት። ኩሉ ግዜ ብሓደ ክንከውን ኣለና፣ ኣብ ሓደ ክሕጉሳት ክንከውን ኣለና፣ ብሓደ ንሕና ዝብል እምነት ደኣ እምበር ኣነ በይነይ ዝብል ኣይኮነን። ሕጂ ዋላ እዞም በዓል ጃፓን፣ በዓል ቻይና እንተሪኢኻ ከምኡ እኳ እንተኾኑ እዚ individualistic culture ግን ይኣትዎም ኣሎ። እዚ ናይ ምዕራባዊ ዓለም ኣብኣቶም እውን ዓቢ ጽልዋ ይገብር እዩ። Example ቻይና፣ ራሽያ፣ ሳውዲ ኣረቢያ ይብለና ኣሎ። ቲፕ ኣብነት ኣብዚ ድማ allow autonomy and give feedback then goals። ኩሉ ግዜ ናጽነት ክትህቦም ኣለካ ሰባት፣ ከምኡ ድማ ኩሉ ግዜ ሓገዝ ክወሃቦም ክኽእሉ ኣለዎም ሰባት ኣብ ዕላማ ኣብ ምግባር ማለት እዩ። ስለዚ እዚ ናይ ሎሚ ትምህርቲ ንሪኦ ዘለና ከመይ ጌርና ሰባት ካብ ዝተፈላለየ ባህሊ ክመፁ ከለዉ እሞ ምሳና ክሰርሑ ወይ ብዝኾነ ፕሮፌሽናል ላይፍ ንራኸብ ተኮይንና ንሳቶም ኣብቲ ኩነታት ዘለዎም ኣረኣእያን ኣንሕና ዘለናን ከነገናዝቦ። ሰባት ክፈርዱና እንተጀሚሮም ንዓና ዘይኮነስ ምናልባት ነቲ ነንፀባርቆ ባህሪ ከይከውን እሞ ምስቲ ዘለናዮ ዓውዲ ዝሰማማዕ ባህሪ ከነማዕብል። ኩሉ ግዜ ኣብቲ ዘለኻዮ ባህሊ፣ ኣብ ሮማ ከም ሮማውያን እዩ ዝበሃል። ክትዕወት ተደሊኻ ኣብቲ ዘለኻዮ ባህሊ በቲ ከዕውተካ ዝኽእል መንገዲ ክትከይድ ክትክእል ኣለካ። ኣብቲ ካልእ ባህሊ ክትቅይር ከለኻ ድማ ኩሉ ግዜ ምስትውዓል የድልዮ። ሰባት እንታይ ዓይነት ጠመተ ኣብ ዝተፈላለዩ ነገራት ኣለዎም ክትሕግዝ ትኽእል እያ ዝበልኳ ቪድዮ እያ። ኣብ ዝተፈላለየ ነገር ክትጥቀሙላ ትኽእሉ ኢኹም ኢለ ቀሪበያ። ከም ወትሩ ኣብዚ ቻነል መጀመርያ ትመፁ ዘለኹም ጂ ድራር ዝብል ቻነል ብዙሕ ሃናፅን መሃርን ብውልቅናን ከም ሕብረተሰብን ከንቅሓናን ከዕብየናን ዝኽእል ትምህርቲ ኣለዎ እሞ ተጠቀሙሉ። እዛ ቪድዮ ንዝኾነ ሰብ ኣብ ዝተፈላለየ ዓውዲ ንዘሎ ክትጠቕሞ ትኽእል እያ እሞ ሼር ክንገብራ እንተኢልኩም ፅቡቕ ገበርኩም ግበርዎ። ከም ወትሩ ነዛ ቪድዮ ርኢኹም ናትኩም ፊድባክ፣ ናትኩም ርእይቶ ከመይ ምዃኑ ንዓይ እውን ዘተባብዕ ቃላት ተለኩም ኣብ ኮሜንት ክፅበየኩም እየ እናበልኩ ናይ ሎሚ ስራሕ ኣብዚ ተወዲኣ ኣላ። ኣብ ካልእ ክሳብ ንራኸብ ደሓን ኩኑ ይብለኩም። ቻው።